ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ዝተመስገነ ይኹን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን መምሃሪትን ዝበልኩዋ ብዶክተር ዝተዘንተወት ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ሓጻር ዛንታ ብዶክተር እያ ተዘንትያ። ዋጋ ጓል ኣንስተይቲ መዐቀኒ የብሉን። እዛ ዛንታ ብዶክተር እያ ተዘንትያ። ምስ ኣንበብክዋ ድማ ንብዓተይ ከም ውሕጅ እዩ ዛርዩ። ከምዚ ክብል ዛንትኡ ይጅምር። ኣነ ኣብ እንዳ ሓራሳት ዝሰርሕ ዶክተር እየ። ሎሚ ኣብ ህይወተይ ካብ ዘጋጠመኒ እቲ ኣዝዩ ዘሕዝን ፍጻመ እዩ። ልክዕ እዩ፣ ስርሐይ ምስ ሕርሲ ዝተኣሳሰር ስለ ዝኾነ፣ ዳርጋ መዓልታዊ ንጥፈታትና ቃንዛን ብኽያትን ኣዴታት ዝሓርሳ ልሙድ ጌርናዮ ኢና። ደሓር ከኣ፣ ድሕሪ እዚ ኩሉ ቃንዛን ሓጎስን ፍስሓን ኣብ ስድራ ቤታት ስለ ንርኢ ሕጉሳት ንኸውን። እዛ ሎሚ ዘጋጠመትኒ ግን ፍልይቲ እያ። ከምኡ ንኸይጋጥመና ናይ መዓልታዊ ጸሎትና እዩ። ግና ኣብ ስራሕ ፈጣሪ ኣቲኻ ዋላ ሓንቲ ክትብል ኣይትኽእልን ኢኻ። እዛ ኣደ ንዓመታት ውላድ ኣብይዋ ኣብ ትሕቲ ሕክምና ኮለል ትብል ዝነበረት እያ። ክንደይ ሕክምና ተገይሩላ እውን ናይ ውላድ ተስፋ ክተርኢ ኣይከኣለትን። ግና ፈጣሪ ሓይሉን ስርሑን ከርኢ ካብ ሳይንስ ይኹን ከሕክምናዊ ፍልጠት ወጻኢ ብተኣምሩ ምስ ኩሉ ጸገማታ ጥንሲ ክትሕዝ ከኣለት። ነዚ መስተንክር ነገር ድማ ብዘይካ ኩሉ ሓይሊ ዘለዎ ፈጣሪ ዝኽእሎ የለን። መዓልትታት ተጸብጺቡ ድማ ክትሓርስ ኣተወት። ባዕለየ ድማ ከሕርሳ ናብ ክፍሊ መዋለድያን ኣትየ። ሕርሳ ድማ ንሰዓታት ድማ ወሰደ። ካብ ክቱር ቃንዛን ግዘን ድማ ሓይላ ደኸመት። ስለዚ መጥባሕቲ ክግበረላ ስለ ዝነበሮ መጥባሕቲ ኣተወት። መጥባሕቲ ብምግባር ቆልዓ ብህይወቱን ኣብ ጽቡቕ ኩነታት ጥዕንኡን ተወለደ። እታ ኣደ ነቲ ቆልዓ ሓቖፈቶ፣ ብፍሽኽታ ድማ ንፈጣሪኣ ኣመስገነት። እዚ ኩሉ ጸገም ኣሕሊፋ፣ እዚ ኩሉ ሽግራት ሓሊፉ፣ ብሕክምና ክኾነላ ዘይከኣለ ውላድ፣ ሕዚ ግን ብሳላ ፈጣሪ ብታሓጓስ ወሊዳቶ። እታ ኣደ ነቲ ቆልዓ ሓቒፋቶ፣ ብፍሽኽታ ድማ ንፈጣሪኣ እንዳመስገነት እያ። ግና ናይ ዓለም ነገር ምሉእነት የብሉን፣ ምሉእ እውን ኣይኮነን። ገና ከይጸገበቶ፣ ነቲ ንዓመታት ዝበሃገቶ ውላድ ነዛ ዓለም ብሞት ተፋነዋ። ንህይወት ኣውጺኣ፣ ህይወታ ድማ ሓለፈት። እዚ ድማ ከም ቆልዓ ክበክን ክሓዝንን ዝገበረኒ። ህይወት ኣውጺኣስ ህይወታ ስኢና ብምባል ዛንትኡ ነገረ። ብምቕጻል እቲ ዶክተር እናሕነቕነቐ ለበውኡ ከምዚ ክብል ኣሕለፈ። ኣዴታትኩም ኣንስትኹም ብኸመይ ሓሊፈን ንዓኹም ወሊደናኹም ክንደይ ቃንዛን ስቅያትን የሕሊፈን። ነዚኤንሲ ክብረት ይግብአን፣ ክትኸልእወን እውን የብልኩምን። ነዚኤንሲ ፍቕሪ ክትኸልእወን። ሕዚ ኩላትኩም ነዴኹም ደዊልኩም ይኹን ብኣካል ኬድኩም ፍቕርኹም ግለጹለን። ጓል ኣንስተይቲ ልዕሊ ክብረት ዝግብኣ እያ ኢሉ ድማ ለበውኡ ደምደመ። ኣብ ገጻት ፌስቡክ ምስ ረኣኽዋ ኣመና ተንኪፋትኒ እየ ናባኹም ኣቕሪበያ ኣሕዋተይ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። በዚ ዛንታ ተማሂርኩምሉን ኣመና ፈቲኹምዎን እንተ ደኣ ሃሊኹም ላይክ ብምግባር፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ እንዳገበርኩም እዚ ቪድዮ ኩሉ ሻብ ናባኹም ንኽበጽሕ ድማ ሳብስክራይብ ብምግባር ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ትኽእሉ ኢኹም። ላይክ፣ ሼር፣ ሳብስክራይብ ከይትርስዑ። ኣብዚ ቻናል ኩሉ ሻብ እተተባብዑንን ናተይ ተኸታተልትን ንዝነበርኩም ድማ ካብ ልቢ እንዳመስገንኩ፣ ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።